ካብ ሳዋ ዘይንቅየረን ቃላት ኣለዋ ኩሉ ግዜ። ንዓይሳ መቐረት ህይወተይ እያ። ኩሉ ግዜ መቐረት ኢለ እየ ዝፅውዓ። ንዓይ ግን ካብ ህይወተይሲ ካብኣ ካብ ዝለግባ ኣትሒዙ ስጋብ ሕጂ ምቁር እዩ። እቲ ምስ ስድራይ ዘሕለፍክዎ ምቁር ምሽ ካብኣ ምስ ተፈለኹ ከዓ እቲ መቐረት ኣይተፈለየንን። እሱ እዩ ክሳይ ገይሩ ማለት እዩ። ስለዚ ምቁር ህይወት ምስ ደቅና እንዳሰሓቕና ከዓ ነሕልፎ ዘለና ንዓይ መቐረት ህይወተይ እያ። በቃ ከምኡ ኢሉ ክውዳኣለይ ከዓ እግዚኣብሔር መላኣለይ ማለት እዩ። ኣሜን። ኣሜን። ተኽለ ሓወይ ንመን ኢልዎ? ሕሰኒ። ናተይ ከዓ ይፈልጣ እዩ፣ ኣብ ዝኾነ ይጥቀመላ። ዋላ እቶም ደቀይ ትርጉማ ዘይፈልጥዋ ጽዋዓካ ኣላ ባባ ይብልዎን እዩ። መኽሰበይ ትጽዋዓካ ኣላ ትብሎ እታ ንእሽተይ፣ መኽሰበይ ስለ ዝብላ። መኽሰበይ ማማ ትጽዋዓካ ኣላ እያ ትብሎ። ሕጂ እንታይ ምዃና መግለጺታስ ኣይፈለጠታን።